ብተወሳኺ። እዚ ሰብ ኤፍሬም ተስፋይ እዩ ዝበሃል፣ ጎመቾ ከኣ ይበሃል። ብህይወት ኣሎ? ኣሎ። ሓይሊ ባሕሪ ኣሎ። ተጎርባ ተኳሳይ እዩ ነይሩ ኣብቲ ዓዲ። ሕጂ ኢልዎስ፣ ኣታ ተጎርባ ኢልዎ፣ እታ መጀመርያ መዓልቲ። ኣደይሲ ኣብ መካነ ህይወት እያ ትሰርሕ ሆስፒታል ኢልዎ። ኣደይ ኣብኡ ኣብ ኣስመራ ሓኪም ስለ ዝኾነት ስለ ትሰርሕ፣ ምናልባት ከም መዘከርታ ናጽነት እንተ ኣቲና፣ ኣብዛ ዕለት እዚኣ እንተ ተሃሪማ ኣደይ፣ ክዝክረካ እኽእል እየ ከም ሰብ። Who knows? እቕየመልካ እውን ይኸውን እየ፣ ሰብ ኣይፍለጥን እዩ። እታ መሓመድ ዝተኮሳ ቡምባ ቀቲላታ ከይብል ንዓይ ሃበኒ። ኣደይሲ ኣብኣ እያ ዘላ። ስለዚ ኣነ ክትኩሳ ማለት ኣይቅየመካን እየ። ወላ ኣደይ ተመይታ ከማንሲ፣ ናጽነት እንዲ ክብል እየ። ስለዚ ኣነ ክትኩሳ። መልእኽቲ ሃና ማለት እዩ። እቺ ተቐዳሚት ቡምባ ኣነ ተቆርባይ ነይሩ ካልኣየ። ማለት ንስመራ እያ ትኸይድ ዘላ፣ ድሓር ነታ ቡምባ ኣልዒልና ስዒምና። ኢሉ ነታ ቡምባ ስዒሙ፣ ነታ ቡምባ ኣጉሪሱ ይሰዳ። ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ነብጫካ ጎደሎ ናጸልካዮም ተረካዮም ብሎ ኩሉ ዝብልካ እንታይ ጸገም ኣሎ? ኣመልካዮ ቃቶ ሰለሎ። ናዶ ናቕፋ ሄድና ቤርዮ፣ ናዶ ናቕፋ ሄድና ቤሮ። ሰላም ሰላም ተኸታተልቲ ኤርትርያን ሜድያ ኔትወርክ፣ ከመይ ኣለኹም? ካብዛ ህድእትን ሰላማዊትን ዝኾነት ሃገረ ኤርትራ ዝኸበረ ሰላምታ ነቐድም። እዛ መደብ እዚኣ ንገለ እዋናት ተቋሪጻ ድሕሪ ምጽናሕ እንሆ ሕጂ ብሓድሽን ዝሓየለን መንፈስ ንጅምር ኣለና። AMN ተኸታተልትና ድማ ኣብ ኣሰር ሰዓብ ናይቲ ኣቐዲምና ንገብሮ ዝነበርና ፕሮግራም ሕጂ እውን ከም መቐጸልታ ብዝለዓለ ፍናንን ሞራልን ክትስዕቡና ብኣኽብሮት እናዓደምና፣ ሎሚ ከም በኹሪ መደብ ፍልይ ዝበለ ትሕዝቶ ኢና ቀሪብናልኩም ዘለና። ናይ ሎሚ ጋሻና ሓንቲ ካብተን ኣብ ቃልሲ ሰውራ ኤርትራ ታሪኽ ዝሰርሓ ደቂ ኣንስትዮና ኮይና፣ ሓደ ፍሉይ ታሪኽ ዘለዋ ድማ ኣብቲ ዛዛሚ ሓርነታዊ ቃልሲ ኣብ 1990 ዝነበረ እዋናት ኣብ ድሮ ናጽነት ማለት እዩ፣ ካብቲ ካብ ማይ ሽሮ ናብ ኣስመራ ናብ ኤርፖርት ሓይሊ ጸላኢ ንምልማስ ዝድርበ ዝነበረ ከቢድ ብረት ከም መድፍዕ ተኳሲት ኮይና ካብቶም ዝድብድቡ ዝነበረት ኣባል እያ። ንምሉእ ትሕዝቶኣ ናብ ጋሻና ከብለኩም። ሕራይ እሞ ጋሻና እንቋዕ ደሓን መጻኺ። ጋሻና፣ ተኸታተልትና ፈለማ መን እያ ዝብሉና ዘለዉ፣ ምሉእ ስምክን ድሕረ ባይታኽን ክተዕልልና እሞ ናብቲ ሰፊሕ ታሪክ ክንኣቱ። ሕራይ፣ ሽመይ ዘውዲ ዑቕባዝጊ ይበሃል። ብ1986 ድማ ንሜዳ ተሰሊፈ። ኣብ ዒላባቦ ዝበሃል ድማ ታዕሊም ተዓሊመ። ካብኡ ናብ መካናይዝድ 74 ተወዚዐ። ጽቡቕ ተጋዳሊት ዘውዲ ዑቕባዝጊ፣ ድሕሪኡ ዝቐጸለ መስርሕ ናይ ቃልሲ እንታይ ይመስል? ድሕሪኡ ዝቐጸለ ኣብ ታንከኛ ተመዲበ ማለት እዩ። ብድሕሪኡ ኣብ ናቕፋ ኢና ኔርና። ካብ ናቕፋ ንቀጥታ ኣብኡ ከለና ቁርብተይ ጸኒሕና፣ ናይ 6 ወርሒ ኸውን ጸኒሕና፣ ንመጥቃዕቲ ናይ ናደው ጀሚሩ ማለት እዩ። ኣብ ናደው ምስ በዓል ወዲ ባሻይ ገብረ ብርሃን ግበር ማለት እዩ። ታንከኛ ኮይና ነፍዓበት ኣቲና። ገብረ ብርሃን ወዲ ባሻይ። ወዲ ባሻይ፣ እዋ። ተኸታተልቲ AMN፣ ወዲ ባሻይ ትብሎ ዘላ ኣብ 1988 ምድምሳስ ናደው እዝ ኣብ ዓሽሩም ካብተን ታንክታትን ተሽከርከርትን ጸላኢ ዝለኮተት ታንክ ህዝባዊ ግንባር ኣባል ዝነበረ እዩ። ዘዋር ታንክ ናይታ ዝለኮተት ታንክ ዝነበረ እዩ። ንቐጽል ዘውዲ። ካብኡ ሽዑ ኣፍዓበት ሓራ ምስ ኮነ፣ ካብ ኣፍዓበት ተበጊስና ድማ ንጎላጉል ቀጺልና ማለት እዩ። ኣብ ጎላጉል ኣብ ማዕሚደ ዝበሃል ቦታ ድሕሪ እቲ ኩነታት ናይ ጎላጉል ደው ምባል ኣብ ተዛማዲ ሰላም ምስ ኮነ ማለት እዩ፣ ደቂ ኣንስትዮ ካብ ታንከኛ ክወጻ ኣለወን ተባሂሉ። ምኽንያቱ ምስቲ ኩነታት ናይታ ታንኪ ማለት እዩ፣ ደቂ ኣንስትዮ ሓሚቐን ወይ ክስታይ ኮይነን ዘይኮነሲ፣ ምስቲ ጸቢብ ምዃና፣ ምስ ኩሉ ነገራቱ፣ ምስ ሓይሉ፣ እቶም ደቂ ተባዕትዮ እውን ጥራሕ ነብሶም ኮይኖም እዮም ዝትኩሱን ዘጉርሱን ማለት እዩ። ስለዚ ክጥዕም ስለ ዘይክእል ደቂ ኣንስትዮ ካብ ታንኪ ይውፅኣ ዝበሃል በቲ ናይ ክፍለ ሰራዊት ተዋሂቡ ማለት እዩ። ንሕና ተመሊስና ነፍዓበት መጺና። ካብ ታንኪ ተኣሊኽን ማለት እዩ? ካብ ታንኪ ደቂ ኣንስትዮ ብምሉኣትና ተኣሊና ንኣፍዓበት ሻባይ መንደር ዝበሃል ቦታ ተኣኪብና። ካብኡ ድማ ከም ብሓድሽ ተወዚዕና ኣብ ተወርወር ዝበሃል ኣሃዱ ኣጋር ከኣ ተወዚዕና። እንታይ እዩ ተወርወር ኣሃዱ? ብመን ይምራሕ ነይሩ? ተወርወር ኣሃዱ ኣብ ትሕቲ እዚ 74 ኮይኑ፣ ኣብ ትሕቲ ክፍለ ሰራዊት 74 ኮይኑ፣ ከም ቅድመ ታንኪ ማለት እዩ። ነቲ ታንከኛስ ከም ሓይልታት ዘይኮነሲ፣ ናይ 74 ኮይኑ፣ ናቱ ክፋል ኮይኑ፣ ግን ቅድመ ታንኪ። ድሕሪኡ ከምኡ ኣብኡ ምስ ጸናሕና ማለት እዩ፣ ተበጊስና፣ ተበገስ ኮይኑ ተበጊስና ንትግራይ ከድና ማለት እዩ። ንትግራይ 89 ኣብ ደደቢት ዝበሃል ቦታ ከይድ ውዒልና፣ ሓዲርና፣ ደደቢት ዝበሃል ቦታ ኣቲና፣ ኣብ ደደቢት ኣዕሪፍና። ካብ ደደቢት ከኣኒ ዓዲ ኮኾብ ትበሃል ዓዲ ሰለስተ መዓልቲ ጌርና ማለት እዩ። ካብኡ መጥቃዕቲ ናይ ሽረ ተገይሩ፣ ሽረ ተደምሲሳ ማለት ሲ፣ ናጽነት ኮይና ክንብላ ማለት እዩ፣ በዚ ናይ ሕጂ ክንሪኦ ከለና ማለት እዩ። ካብ ሽረ ተበጊስና ድማ ብጭላ እያ ትበሃል እታ ቦታ መስለኒ፣ እንተይ ዘይተጋገ፣ ብጭላ ጌርና፣ ብራማ ሰጊርና ከኣ ንዓዲ ዃላ መጺና ማለት እዩ። ኣብ መጥቃዕቲ ሽረስ ካብቶም ተሳተፉ ኣሃዱታት ኢኺ? እወ። ከመይ ነበረ መጥቃዕቲ ሽረ? መጥቃዕቲ ዘውዲ። ሽረ፣ ዋ፣ ከም ዓለሙ ኢኻ ትብሎ ማለት ሲ፣ እቲ ግቡእ ማለት ሲ፣ ስርሐይ ኢልካ ስለ ትኣትዎ ንዕኡ ከምዚ ነይሩ፣ እዚ ነይሩ ክትብሎ ኣይትኽእልን ኢኻ። በቃ ምስ ተኣሃዱና ኣጥቂዕና ጥራሕ ነቶም ወየንቲ ግን ዋላ ሓንቲ ክገብሩ ዓቕሚ እውን ኣይነበሮምን ኢኻ ትብል። በዚ ሕጂ ክሪኦ ከለኹ ኣነ ንሕና ተኣለዩ ኢልና ዝበልናሉ ሰዓታት ነይሩ እዩ። በዓል ወዲ ኣብርሃሲ ከምኡ ኢሎም እዮም ማለት እዩ። ተኣለዩ ኢልና ተባሂሎም፣ እቲ ኣሃዱ ናህና 16 ነይሩ፣ 85 ነይሩ፣ 52 ነይሩ እዩ። 96 እውን ተዘይተጋግየ ሓንቲ ቦጦሎኒ ነይራ ማለት እዩ። በቃ ንዕኦም ሙሉእ መዓልቲ ዝወዓለቶም፣ ንዓና ኣብ ውሽጢ ፍርቂ ሰዓት ዘይትኣክል ንጸጋማይ ጎኒ ካብ ሽረ ዝነበረ ተጋደልትና እቲ ዓወት ተጎናጺፉ። ንመን ሙሉእ መዓልቲ ዘውዓለቶም? ንወያነ። ንስኹም ኣብ ሓጺር ግዜ መጥቃዕቲ ሓራ ገይርኩም ማለት እዩ። መጥቃዕቲ ውጹ ተባሂሎም ወጺኦም፣ ኣብ ሓጺር ግዜ ከኣ እታ ቦታ ተታሒዛ ማለት እዩ። ምኽንያቱ እንታይ ይብሉ ዋላ ካብቶም ምሩኻት ክትሰምዖ ከለኻ ሽዑ፣ እዚ ጥይት ዝትኮስ ዘሎ ናይ ሻዕብያ እዩ። ፍሉጥ እዩ ናይ ሻዕብያ ተዃኹሳ። ናይ ሻዕብያ ስለ ዝኾነ ከኣ ሃዲምና ኢድና ሂብና ይብሉ ማለት እዩ እሶም። ንሕና ጎኒ ጎኒ ምስ ተኣሃዱና ኢና ንኸይድ ማለት እዩ። ካብኣ ሰጊርና ብዓዲ በጊዖ፣ ብኮዶ ሕምባሻ ጌርና፣ ብዓዲ በጊዖ ብርእሳ ኣቲና ከኣኒ ንዓዲ ዃላ ደይብና። ተመሊስኩም? ደይብና። ተመሊስና ዘይኮናስ ደይብና። ናብ ኤርትራ ገጽኩም? ናብ ኤርትራስ መጺና። ንዓዲ በጊዖ፣ ብዓዲ በጊዖ ጌርናስ ኣቲና ንዓዲ ዃላ። ተኸታተልቲ EMN፣ ተጋዳላይ ህዝባዊ ግንባር ዝኹሉ ሓርነት ናጽነትን ዘጓናጸፈ ካብ መሬት ኤርትራ ሰጊሩ ናብ መሬት ትግራይ፣ ወያነ ብዙሕ ናይ ታሪኽ መጽሓፍታ እውን ክትገልጾ ኣይትስማዕን እያ። ብዝኾነ ግን ነቲ ታሪኽ ዝተርሐ ወለዶ ብህይወቱን ብላህመቱን ስለ ዘሎ ዕላልና እውን ሕጂ ይቕጽል ኣሎ። ድሕሪኡ ዓዲ ዃላ ምስ መጻኹም ዘጋጠመኩም ኩነታት ነይሩ? ተጋዳሊ ዘውዲ። እዋ፣ ዓዲ ዃላ ምስ ኣተና፣ ሓቂ ዘረባ፣ ዋላ ሓንቲ መሻርፍ እውን ኣይነበረናን፣ ዝኾነ ዕጥቂ ኣይነበረናን። ዕጥቂ ስንቅስ ኣይነበረናን ማለት እዩ። ዕጥቅና ነይሩ እዩ፣ ስንቅና ግን ኣይነበረናን። ብሓፈሽኡ ግን ማለት ናብ ምድካምን ናብ ምጥማይን ገጹ ከይዱ እቲ ተጋዳላይ ኣብቲ ሰዓት እቲ። ምኽንያቱ ካብቲ ኩነታት ናብ ኩነታት ስለ ዝኸደ ማለት እዩ። ምልሻ ስርናይ ነይሮም፣ ኣብ በዓል እንዳ ገርግስ፣ ማይ ምነ፣ ገለመለ ዝበሃል ቦታ ጸኒሖምና። ሓቂ ዘረባ ቁሩብ ምልሻ ስርናይ ናይ ዓላ ጉንደት ናይ ዓላ ጉንደት ዝበሃሉ መቸም ኣጽኒሖምና ሓያለይ ግዜ ኣዳኺሞምና ቁርተይ። ካብኡ ሽዑ ንዕኡ ፈንጢስና ወጺና ማለት እዩ። ዝኾነ እውን ኣብ ልዕሌና ጉድኣት ዘውረድዎ የለን፣ ንምዕንቃፍ ጥራይ እዮም ዓንቂፎምና። ካብኣ ደይብና ኩሉ ነገር ምሽ ከምዚ ናይ ምምጋብ እንታይ ሽሙ ስለ ዘይነበረና ድኻም ቁሩብ ይስምዓና ነይሩ ማለት እዩ። መወዳእታ ግን ካብ ዓዲ በጊዖ ናብቲ ሙት መሬት ናይ ዓዲ ዃላ ሕጂ ክሪኦ ከለኹ፣ በዚ ሕጂ ክፈልጦ ከለኹ ማለት እዩ፣ ኣብቲ ከባቢ እንዳ ማርያም ማለት እዩ፣ ኣብኡ ክንበጽሕ ከለና ነፋሪት ልክዕ ከምዚ ኢላ እያ መጺኣትና ንዓና። ከምዚ ብርእስና ከተልዕለና ዝደለየት ነገር ምሽ ኣሎ፣ ከምኡ ኢላ እያ መጺኣትና። ኣዝያ። ደሓር ብኸላሽን ትኩስላ ገለ ነይሮም፣ ዙ 23 ገይሮም ግን ረሻሽ ናህና ማለት እዩ፣ ወዲቓ። ወዲቓ እታ ነፋሪት ወዲቓ ክትወድቕ ከለኻ ኣብታ ኤምዳት ናይ ጸላኢ ወዲቓ ማለት እዩ። ኣብ ዓዲ ዃላ። ኣብ ዓዲ ዃላ፣ ውሽጢ ዓዲ ዃላ። ስለዚ ብምሉእ ተባሪዑ፣ ሙሉእ መዓልቲ ዕምብሪ ኮይኑ ውዒሉ ማለት እዩ። ንሕና እውን ሞራል ጌርና፣ ጥሜት ኣይዘከርናዮን፣ ማይ ጽምኢ ኣይዘከርናዮን፣ ሞራል ጌርና፣ ሞራል ሰኒቕና፣ ቀጺልና። ቀጺልና እውን እምኒ ሓይሊ ዝበሃል ቦታ፣ ኣብ እምኒ ሓይሊ ዝበሃል ቦታ ዓሪጥና ጠጠው ኢልና ማለት እዩ። ድሕሪ እምኒ ሓይሊ ቁሩብ ክንሓልፍ ኣይከኣልናን ማለት እዩ። ንሕና ውሑዳት ኢና። ዝመጽእ ዘሎ ጸላኢ ድማ ከቢድ እዩ። ማለት ካብ መንደፈራስ ብቐጥታ እዩ ዝመጸና ኣሎ፣ ካብ ዓዲ ዃላ ንዓና። ግን ኣብኣ ደው በሉ ተባሂልና፣ ኣብኣ ደው ኢልና፣ ነቶም ዝነበሩና ኣላሊና፣ ውጉኣትና ገለመለ ኣሊና፣ ዓዲ ቆራይ ትበሃል ቦታ ሳግላ ነይሩ፣ ኣብቲ ሳግላ ጌርናዮም። ካብቲ ሳግላ እውን ነፈርቲ ስለ ዝመጻና፣ በዓቲ ረኺብና፣ ናብታ በዓቲ ኣእቲናዮም፣ ክሳብ ዝመስት ተጸቢና። ካብኡ ሽዑ ምሸት ማርቸድስ ኣዴታት መጺኣትና። ውጉኣትናን ሒዝና ኸኣ በታ ዝመጻናዮ ብዓዲ ኮተዮ ጌርና ኸኣ ወሪድና ንኣይተራ ዝበሃል ቦታ፣ ቦታ ኤርትራ መጺና። ቤት ሓሊፍኩም ክሳድ ዒቃ? ኖ፣ ኖ። ክንምለስ ከለና ዶ? እወ፣ ክንምለስ ከለና ብክሳድ ዒቃ ብራማ። ብራማ ጌርና ግን ንጸጋማይ ጎኒ ንበዓል እቲ ዓበይቲ ከተማታት ናቶም ኣይኣተናዮን። ብኡ ጌርና ግን መውፂትና ብሽረ እያ። ክንወፅእ ከለና በታ ዝመፀና ኢና ወፂና። ሽዑ ኣብ ኣይተራ ዝበሃል ቦታ፣ ኣብ ከባቢ ሓሙሽተ መዓልቲ፣ ኣርባዕተ መዓልቲ ኣዕሪፍና ሓፂሩ። ብድሕሪኡ ክንምለስ ስለ ዘለና፣ ኣድላይ ምምለስ እውን ስለ ዝነበረና፣ ንግንባር ከረን ግዴታ ስለ ዝነበረና ክንመፅእ ብሲሲፒ ተፃዒንና ብቐትርን ብለይትን ሻባይ መንደር ኣቲና። ሻባይ መንደር ኣፍዓበት ማለት። ኣፍዓበት ሻባይ መንደር ምስ ኣተና ንሂካኖ ክንኣቱ እዩ ነይሩና፣ ንገዝገዛ ክንመፅእ፣ ገዝገዛ እዩ ቁሩብ ተሽሙ ኣጋጢሙ ነይሩ ሽዑ። ኣብኣ ከለና ግን ብርጌድ 18 ክፍለ ሰራዊት 85 መሊሳ ተባሂሉ ንሕና ተመሊስና፣ ብድሕሪኡ ተወዚዕና ናብ መዳፍዕ መፂአ ኣነ ማለት እዩ። ጽቡቕ ተጋዳሊት ዘውዲ። ሽረ ካብ ዘጥቅዓኦ ኣሃዱታት እየ ነይረ ኢልኪ። ሽረ ምስ ዘጥቃዕኩሞ ኣብኡ ዝነበረ ኩነታት ናይ ጸላኢ ናይ ደርጊ ወተሃደራትን ዝተማረኸ ዓይነት ኣጽዋርን ኣብኡ ዝተረኸበ እንታይ ይመስል ነይሩ? እቲ ኣብ ሽረ ዝነበረ ሓፋሽ ህዝቢ ትግራይ ከ እቲ ናትኩም ቅያ ብኸመይ ይፈልጦ ነይሩ? እወ፣ ሕጂ እንታይ መስለካ ዮናስ፣ ንሕና ከም ኣጋር መጠን ማለተይ ሲ ኣብቲ ሰዓት ሲ ኣብቲ ሽረ ኣብቲ ከተማ ኣይወዓልናን ኣይሓደርናን። ብሓፈሽኡ ግን ክሪኦ ከለኹ ከምቲ እቲ ህዝቢ ድልየት ነይርዎ እዩ። ስለዚ እቲ መጥቃዕትን ሓፂር ግዜ እዩ ነይሩ። መጥቃዕትን ንሕና ንዑ ሰንጢቕና ክንሓልፍን ሓፂር ግዜ እዩ ነይሩ። ሕጂ እቲ ሃዋህው ሲ እዚ ክብሎ ኣይክእልን እየ ኣነ ማለት እየ። ድሕሪ እዚ ኩሉ ናይ መጥቃዕቲ ኣካይድኩም ናብ ሓራ መሬት ኤርትራ ማለት ናብ ኣፍዓበት ተመሊስኩም። ድሕሪኡ ዝቐጸለ ጉዕዞ ናይ ህይወትኪ እንታይ ይመስል? ብድሕሪኡ ተወዚዐ ኣነ መድፍዕ 63 በፂሕኒ፣ ኣብ 130 መፂና ማለት እዩ። 130 መፂአ ቁሩብተይ መብርሂ ናይቲ ብረት ምሻሎ ከምኡ ተዋሂብና ካብ ቃልሃመት ዝበሃል ቦታ ተመሊሰ ንኣከባቢ ሰለስተ ወርሒ ናይ መድፈዓጂ ኮርስ ወሲደ ማለት እዩ። ኣፍዓበት፣ ኣብ ኣፍዓበት ወሲደ፣ ማእቶት ከድና ሓደ ወርሒ ድኸውን ንናቕፋ ከድና ካብኡ ተመሊስና ናብ ኣሃዶይ መፅየ። ከም መድፈዓጂ ድማ ክሳብ ናጽነት ንዓመትን ክልተ ወርሕን ፈረቓን ኣከባቢ ሰለስተ ወርሕን ዝኸውን ከዓኒ ንኣስመራ ደብዲብና ማለት እዩ። ኣበይ ቦታ ኮንኩም? ማሽሮ። ማሽሮ እያ ትበሃል። ዓማቕ እያ። ናብ ጸግዒ፣ ናብ ጎቦ ዝተጸግዐት እያ እታ ቦታ። እቲ መጀመርያ እኳ ኣይተኸሸፈትን ነይራ። ደሓር ግን ማለት እቲ 130 ክትኮስ ከሎ ንባዕሉ ክንዲ ምንታይ ደሮናን ክንዲ ምንታይ ገለን ዑብ ስለ ዝብል፣ ይረአ እቲ ቦታ ማለት እዩ። ልክዕ ኣብዚ ኣሎ ኣይብልኦን እየን፣ ግን እቲ ከባቢ ብምሉኡ ተፋሒሩ እዩ። ምሸት ክሸይ እንትኾንካ ሲ እምኒ ሓፂን ጥራሕ ስለ ዝኾነ እምኒ ኣኪብኩም ወዓሉ ብለና ነይሩ መራሕ መስርዕና። መን ስሙ ነይሩ መራሕ መስርዕ? መራሕ መስርዕና ንዓና ወዲ ዛይድ ይበሃል፣ ተኽለ ዛይድ። ወዲ ዛይድ። ተኽለ ዛይድ ይበሃል። ተኸታተልቲ ኤምኤን፣ ናብታ ዋና ዛዕባና ኣእትያትና ኣላ ተጋዳሊት ዘውዲ ዑቕባዝጊ። ኣብቲ ኣብ ዛዛሚ ኲናት ሓርነታዊ ናይ ቃልስና 1990 ካብ ማሽሮ ናብ ኤርፖርት ዝድብደብ ነበረ ከቢድ ብረታት ተጋዳላይ ህዝባዊ ግንባር፣ ዳርጋ ዝበዝሕ ሓፋሽ ህዝብና መርሓባ እንዳበለ ዝቕበሎ ዝነበረ፣ ካብቶም ተኮስቲ ዝነበረት ኣባል እያ ትዕልለና ዘላ ተጋዳሊት ዘውዲ። እስከ ብዕምቆት ከነዕልል፣ ዘውዲ ናይ ማሽሮ እስከ ምለስና። እዋ፣ ሕጂ እቲ መጀመርያ ቦታና፣ ዓዲ ዒለ እንድዩ ነይሩ። ዓዲ ዒለ እያ ትበሃል፣ እታ መበገሲት ቦታና። ሕጂ ኩሉ ብረት ንማሽሮ ኣይኣቱን እዩ። ሓንቲ ብረት እያ ትኣቱ። እታ ሓንቲ ብረት ድማ፣ እቲ መጀመርያ እኳ ብደይ ካሻስትሮስን ገለመለን ነይሩ። እሳታር ሃልሃልታ መጀመርያ ተሃሪምና ነይሩ። ደሓር ግን ካሻስትሮስ ብስነ ስርዓት ተሰሪሑሉ ማለት እዩ። እቲኦም ብረትና ተጸጊኑ፣ ብካሻስትሮስ ተሰሪሑ፣ ነዚ ዝበልኩ ዓመታት ከኣ ቀጺሉ። እዚ ኩሉ ካሻስትሮስ ዝስራሕ ዘሎ ነቲ ዝትኩስ ዘሎ ከቢድ ብረት ማለት እዩ። እወ። ምኽንያቱ 45 ዲግሪ ንላዕሊ ስለ ተንቃዕርሮ ንስኻ ን130 ዝኾን ኪሎ ሜትር ከኣ ክኸደልካ ስለ ዘለዎ፣ ንዕኡ ክበጽሕ ስለ ኮይኑ፣ ማይ ማዕረ ኣመዓራሪኻ፣ እቲ ሚል ተዋህበካ ሓባሪ ካብ ኤርፖርት ንርእሲ ዓዲ፣ ካብ ርእሲ ዓዲ ናብቲ ተኳሲ እያ ትመጽእ። ስለዚ ነዚአን ኣመዓራሪኻ ክትከደልካ ተኾይና፣ ን45 ዲግሪ እቲ ብረት ክትፈልጦ ኣለካ። ብሓጺሩ ነቲ ብረት እዚ ከምዛ ናይ ኢድካስ ክትፈልጣ ኣለካ ብሓጺሩ። ዝኾነ ሰብ መጺኡ ኣይትኩሶን እዩ። ንምንታይ? ህዝቢ ኣሎ፣ ዳርጋ ናብ ሓራ ኢኻ ክትብሎ ትኽእል። ምኽንያቱ ናብ ህዝቢ እውን ክወድቕ ስለ ዝኽእል ብጥንቃቐ ኢኻ ትኸይድ። ነቲ ዝተጋገየ ሰብ መድፋዕጂ መን ውዒሉ ከኣ ብዕሊ ምሸት መጺኡ ከኣ ኣኼባ ይግበረልካ፣ እታ ትውሰደልካ ስጉምቲ ከኣ ትውሰደልካ። ካሻስትሩስ ጌርኩም ሰሪሕኩሞ ነዚ ናብ ኣስመራ ዝትኩስ ዝነበረ ከቢድ ብረት፣ እቲ ተነዳሒ ኣካል እንታይ ቦታ ረክብ ብካሻስትሩስ እንተ ጌርኩሞ? እሱ ብካሻስትሩስ፣ እሱ እንታይ ቲሞኒ እዩ ዝበሃል ንሱ፣ ከምዚ ምስ ተዘርግሐ ንሱ ክስታይ ኣይከውንን እዩ። ንሕና ካብታ ቦኽራ ትበሃል፣ ልክዕ ካብታ ሕቖ ናይታ 130 ትበሃል ብረት፣ ክሳብታ ቦኽራ፣ ክሳብታ ከምዚኣ ጌርካ ተጉርሰላ፣ ክሳብ ኣብኣ ጥራሕ እያ ካሻስትሩስ። ምኽንያቱ እቲ ካሻስትሩስ ጠቕላላ እውን ክኣኽሎ ኣይክእልን እዩ። ምኽንያቱ ሓደ ናይ ክንደይ ማይ ቤት እዩ ክኸውን ዘለዎ። ስለዚ እቲ እጋር ዋላ ሓንቲ እውን ኣይከውን እዩ፣ ዋላ ተሃሪሙ እውን ዋላ ሓንቲ ይከውን እዩ። ሓፂን ሓፂን እዩ። እተን ዘገድሳ ኣብታ ርእሲ ዘለዋ፣ እተን ኣብታ ሕቖ ዘለዋን ጥራሕ እያ። እሳ እንታይ ሰጠራ ሃላሃልታን እያ። ኣብኡ ኣትያስ ዝኾነ ይኹን ናይ ነፈርትን ገለን ኣይትረአን እያ ሽዑ። ዋላ ሓንቲ ኣይትረአን። ክትኩስ ከሎ ጥራሕ፣ ክትኩስ ከሎ ግን ፍሕር ስለ ዘብሎ፣ ኣማራፂ የብልካ። ኣብ ማንሽሮ ንክንደይ ጸኒሕኩም? ንዓመትን ክልተ ወርሕን ፈረቓን። ክሳብ መውፅኢታ፣ ክሳብ ነቲ ካሻስትሮስ ነውፅኦ ናጽነት ኮይኑ ሰብ ኩሉ ሰብ ኣስመራ ዝኣተወ ከሎ፣ ምውፃእ ኣቢልና ኢዳውና ብምሉእ እዚ ቆሲሉ፣ ካልእ ተደራቢ መፂእና ማለት እዩ። ንሸውዓተ መዓልቲ ኩዒትና ኣውፂና። ናጽነት ምስ ኮነ። ዕለት 31 ከዓኒ ሒዝናዮ ቤተ ጊዮርጊስ ኣቲና። ብረትና ሒዝና ኣቲና። ኣዝዩ ዝገርም እዩ። ኣባላት ክንደይ ትኾኑ ነርኩም ኣብ ማንሽሮ? 10። 10። ዝክርዮም ኣስማት ገለ? ዝክሮም። ኣብ ገለ ገለ እንተጠፊእኒ ግን ቅሬታ ደኣ እምበረይ፣ ጎይትኦም ዝበሃል ነይሩ ወዲ ማቴላ፣ ኣማኑኤል ሕፈሮም፣ ሃይለ ዝገተሸመ፣ ያዕቆብ መሓመድ ሸበርናዘ ይበሃል ነይሩ። ተኽለ ዛይድ፣ ዓንደ ተስፋይ ከም መራሒ ኢለ ማለት እዩ። ተኽሊት ጎይትኦም፣ ተጠፊኡ። ምስ ግዜ ክርሳዕ ክእል ይገለ እዩ። ተጠፊኡ። ካብ ደቂ ኣንስትዮ ግን ንስኺ ካብ በይንኺ ነይርኪ? ኣነ ነይረ። ካልኣይቲ ከይነበረት? ኣይነበረት። ወዲ ተኽለ ኣዛዚ መስርዕኹም ነይሩ? ወዲ ተኽለ፣ ሓዉ ሓጀር ዛይድ እዩ። ተኽለ ዛይድ፣ ወዲ ተኽለ ደይኮነ፣ ተኽለ ዛይድ። ተኽለ ዛይድ። እወ። ድምፃዊት ሓጀር ዛይድ ማለት ድዩ? እወ። ሓዋ እዩ። ሽዑ ኣብኣ ንሱ መራሕ መስርዕና እዩ ነይሩ። ኣብኣ ድማ ዓይኑ ተሃሪሙ። ዓይኑ ተሃሪሙ። ካብቲ ክቱር ደብዳባት ዝመፀኩም ነበሩ ማለት እዩ? ጅላድ፣ እወ። ማለት ሲ ብከፊል ኣከባቢ ሽዱሽተ ሰብ፣ ሸሞንተ ሰብ ተሃሪሞምና እንድዮም። ግን ዝሓሸ እዩ። ማለት ሲ ተሓኪሙ ዝመፅእ እንዳ 61 ነይሮም ኣብቲ ታሕቲ። ተተሓኪሙ ዝመፅእ ኩላህናስ ዳርጋ ክስታይ እዩ። ትጥዕሞ እንዲኻ፣ ግን ቀሊል እዩ ማለት እየ። ማህረምቲ ክትብሎስ ኣይትኽእልን ኢኻ። ናይ ተኽለ ዛይድ ግን ቁሩብ ክብድ ትብል ናይ ዓይኒ ስለ ዝኾነት ዓይኑ ብኣ ተሃሪሙ። ተሃሪሙ። እወ። በቲ ደብዳባት ማለት እዩ። ተኽለ ዛይድ መራሒ ናይዛ ኣብ ማንሽሮ ዝነበረት መራሒ መስርዕ፣ ሓፍቱ ሓጀር ዛይድ ድማ ኣብቲ እዋንቲ፣ ድምፃዊት ኮይና ንመፅእ ኣለና ኣብ ገበላ ፅንሑ ኢላ ትደርፍ ነበረት ድምፃዊት እያ ተኸታተልትና። ሕራይ፣ ናብ ተጋዳሊት ዘውዲ ክምለስ። እቲ ህይወት ከመይ ነይሩ እስኪ ተጋዳሊት ዘውዲ ማንሽሮ? ህይወት ጥዑም። ጥዑም ኢኻ ትብሎ። ምኽንያቱ ልዕሊ እቲ ነብስኻ ሲ ነቲ ብጻይካ እንዲኻ ተፍቅሮ፣ ነቲ ብረትካ ተፍቅሮ፣ ልዕሊ እቲ ሰብ ከማን ነቲ ብረት ተፍቅሮ። ምኽንያቱ ሕጊ ናይ ህዝባዊ ግንባር ካብ መርፍእ ክሳብ መድፍዕ እያ ትብል። ስለዚ እዛ ብረት እዚኣ ክትንከፍ የብላን ኢልካ፣ ኣነ ክህረም የብለይን ኣይኮንካን ትብል። እዛ ብረት እዚኣ ክትህረም የብላን ኢልካ ክትሓስብ። ስለዚ እቲ ህይወት ጥዑም እዩ። እቲ ወዲ ሓውካ እዩ፣ እቲ መራሕ መስርዕ ኣቦኻ እዩ። በቃ ኩሉ ሓውካ እዩ፣ ፋሚሊ ኢኻ ንስኻ። ዝተፋቐሩ ፋሚሊ ከማን፣ ምሽ ፋሚሊ ሕጂ ብዙሕ ዓይነት ንርኢ ኣለና። ንሕና ግን እቲ ዝመቀረ ፋሚሊ እዩ። ጥዑም እየ ዝዛዝሞ ኣነ። እንታይ ሰሚዐ ኣብቲ እዋንቲ ሓደ ወዲ ኣስመራ ነይርኩም። እዚ ወዲ ኣስመራ እዚ ካብቶም ተኮስቲ ከማኹም እዩ ነይሩ። ነታ ቡምባ ከእትዋ ከሎስ ስዒሙ የፋንዋ ነይሩ። ናብ ኣደይ ኣስመራ ክትኣትዉ ዘለኹም እሞ ሰላምታ ይብፅሕላ ዓይነት እዩ መልእኽቲ። እስከ እዋን እቲ ህይወት ኣለና ተወሳኺ። እዚ ሰብ ኤፍሬም ተስፋይ እዩ ዝበሃል፣ ጎመቾ ከዓ ይበሃል። ብህይወት ኣሎ? ኣሎ፣ ሓይሊ ባሕሪ ኣሎ። ሕጂ፣ ከጉርስ ከሎ ንፉዕ እዩ ከም ሰብ፣ ከጉርስ ከሎ ሕጂ፣ ነቲ ሓደ እንታይ ኢልዎ፣ ተጎርባ ዝበሃል፣ መሓመድ ተጎርባ ዝበሃል ምስኡ ነይሩ። ሕጂ ኢልዎስ፣ ተጎርባ ተኳሳይ እዩ ነይሩ ኣብቲ ሰዓት። ሕጂ ኢልዎስ፣ ኣታ ተጎርባ ኢልዎ፣ እታ መጀመርያ መዓልቲ። ኣደይሲ ኣብ መካነ ህይወት እያ ትሰርሕ ሆስፒታል ኢልዎ። ምናልባት እውን ሲ እዛ ቡምባኻስ ነደይ ትሃርማ ትኸውን ኢልዎ። ናጽነት ኮይኑ ኣስመራ እንድሕር ኣቲናስ፣ እታ መጀመርያ ተተኮሰት ቡምባስ ነዴኻ ቀቲላታ እንተኢሎምንስ ከይቅየመካ፣ ኣነ ክቐትላ ይሕሸኒ ነደይ ኢሉ። ተጎርባ ኢኹም ትብሉ? ኖ፣ ኤፍሬም። ባዕሉ እቲ ወዲ ኣስመራ? እቲ ወዲ ኣስመራ። ኣደይሲ ኣብኣ እያ ዘላ። ስለዚ ኣነ ክትኩሳ። ማለትስ ኣይቅየመካን እየ። ወላ ኣደይ ተመይታ ከማንሲ፣ ናጽነት እንዲ ክብል እየ። ስለዚ ኣነ ክትኩሳ ኢሉ ነታ ቡምባ ስዒሙ፣ ነታ ቡምባ ኣጉሪሱ ይሰዳ። መልእኽቲ ኸና ማለት እዩ። እቲ ተቐዳሚት ቡምባ ኣነ እቲ ቆርባይ ነይሩ ካልኣየ። ማለት ንስመራ እያ ትኸይድ ዘላ፣ ድሓር ነታ ቡምባ ኣልዒልና ስዒምና ኣብቲ ኣብ ሻምብቆ ቆብረት ነእትዋ ማለት እዩ። ቆብረት ኣእቲና ኣፂና ነፋንዋ። ይዝከረኒ ሽዓ ብጻይ ኤፍሬም ተስፋይ ጎመቹ ከም ቃል ካብ ኣእምሮየ ዘይትሃስስ፣ ኣነ ክትኩስ ንዓይ ሃበኒ ነቲ ብረት ይብለኒ። እቲ ብረት ስለ ዝነበርኩ፣ ከም ዘረባ ነዚኣ ይብለኒ፣ እሂ እንተበልክዎ፣ ኣደይ ኣብኡ ኣብ ኣስመራ ሓኪም ስለ ዝኾነት ስለ ትሰርሕ፣ ምናልባት ከም መዘከርታ ናጽነት እንተ ኣቲና፣ ኣብዛ ዕለት እዚኣ እንተ ተሃሪመ ኣደይ ክዝክረካ እኽእል እየ ከም ሰብ። Who knows? እቕየመልካ እውን ይኸውን እየ፣ ሰብ ኣይፍለጥን እዩ። እታ መሓመድ ዝተኮሳ ቡምባ ቀቲላታ ከይብል ንዓይ ሃበኒ። ከም መግለጺ ክሪኣ ከለኹ ናይ ተጋደላይ ኣተሓሳስባ ማዕረ ክንደይ ስፍሓት ከም ዝነበሩ ከም ኣብነት ናይ ምስላ፣ ትደልዮ ክትረክብ ትፈትዎ ሃብ። ኤፍሬም ነዲኡ ክቐትላ ኣይመደበን ኣብቲ ግዜ እቲ፣ ግን ጽንዓት ተጋደላይ ማዕረ ክንደይ ከም ዝነበረ ከም ሰብ ነዚ ምስላ እዚ ተዘኻኽረና ሰብ። ኣዝዩ ፍሉይ ነገር እዩ። ዘውድኸ ካብቶም ዘጉርሱ ዝነበርኩ እየ። ማዕረ ክንደይ ይኹን ቦምባታት ኣጉሪስኪ ናብ ኣስመራ ክፋኖ ከሎ ኣብቲ እዋን እቲ? ሕጂ ኣነ ኣጉራሲት ደይኮንኩ ተኳሲት እየ። ተኳሲት? ብቐንዱ ተኳሲት ኢኺ ነይርኪ? ተኳሲት። ምኽንያቱ እቲ ቡምባ ክብደቱ ክንደይ ይኾን መስለካ? 66 ኪሎ እዩ። ነቲ ናብ ኣስመራ ዝውርወር ነበረ ባዕልኺ ትስሕብዮ ነይርኪ? እዋ፣ 66 ኪሎ እዩ ንሱ እቲ ቡምባ። የራግፍ እየ፣ ማዕሪኦም ይሽከም እየ። ኣብ ምጉራስ ከምዚ ክትበጽሕ ከለኻ ግን ዋላ እውን ኣጉርስ ተኩስ፣ ኣጉርስ ተኩስ፣ ኣጉርስ ተኩስ ስለ ዝኾነ ኣነ እውን ክድንጉ ክእል እየ። በቲ ዓቕሚ ክትሪኦ ከለኻ ማለት እዩ። እቶም ኣብኣ ዝመጹ እቶም 10 ሰባት ግን ምሩጻትን ድልዱላትን ከማን ኩሉ ነገራቶምሲ ዝብሉ ማለት እዩ። ሓያላት። በቃ ክኾኑ ኣለዎም እዩ ዝብል። ሕጂ ኣነ ግን ቀዳመይቲ መድፋዕጂ እየ። ማይ ማዕረ ማዕረ ድየ፣ እታ ሜስ ዝተዋህበትኒ ከይተጋገኹ ክሕዛ ጥራሕ እዩ ዘለኒ። ዝኾነ በዚ ይምጻኒ ደብዳብ፣ በዚ ይምጻኒ፣ በዚ ይዛረበኒ ደገድሰኒ እኮ ኣይጉዳየኒ እዚ። ኣነ ማይ ማዕረ ማዕረ ድየ፣ በቃ እሱ ከጉርስ ከምዚኣ ክብል ከሎ ኣነ ማይ ማዕረ ከምዚኣ ዝገብር። ስለዚ እታ ማይ ማዕረ ሕጂ ምስቲ ምጉራስ ምስ ነቕ ይብል እቲ መድፍዕ፣ እሳ ሕጂ ኣነ ንእሽተይ ጋብ ሂበላ ትጸንሕ። ነቕ ክትብል ከላ ሽዑ ናበይ ክትመጽእ? ልክዕ ማዕረ ክገብራ ኣለኒ። በርካ ኣብ ህዝቢ ክትወድቕ የብላን እታ ቡምባ። ኣብ ዕላማ ክትወቅዕ ኣለዋ። ብሓርፋፍ ገምጋም፣ ካብቲ ናብ ኣስመራ ዝትኮስ ነበረ ከቢድ ብረታት፣ ማዕረ ክንደይ ተኲስኪ ትኾኒ? ውይ፣ ክቖጽሮ ኣይክእልን እየ። ከምዚ ክብሎ ኣይክእልን እየ። ምኽንያቱ ሲ ንዓመትን ገለመለን ዘይኮነስ፣ ነታ ሽዓ ለይቲ፣ ኣብታ ሰዓት እቲኣ ሲ 75 ቡምባ ተኲስና ሓዲርና። ኣብ ሓደ ለይቲ? ኣብታ 75 ቡምባ? እወ፣ ምኽንያቱ እንታይ ተባሂሉ ሽዑ መሲልካ? ጀነራል ሓሰን ድዩ ገለ ዝበሃል መቸም ናቶም ጉዳይ ነይሩ እዚ ናይ ኢትዮጵያ። እተን ነፈርቲ ሕጂ የግዕዛ ነይረን፣ ይወርዱ ነይሮም፣ የግዕዛ ነይረን። ሕጂ በቃ ኣጉርስ ተኩስ፣ ኣጉርስ ተኩስ። እቶም ኣጉርስቲ እዚኣቶም እዚኣ ትፈልጥ ዲኻ ምልክት ኣለዋ እዩ። ምኽንያቱ ብዕንጨይቲ እዩ ዝጎረስካ፣ ካልእ ማሽን ከኣ የብልናን እዩ። ሕጂ 75 ቡምባ ተኩስና ሓዲርና። ኣብታ ናይ መወዳእታ፣ ኣብታ ናይ መበል ሓምሸይቲ ክትበጽሕ ከላ ተኽለ ዛይድ ንዓይ ደው በሊ ይብለኒ ማለት። እሞ ጎሪሱ ይብሎ። እንድሕር ጎሪሱ ነቲ ሰተርሃላልታ እውን ክብትኖ ይኽእል እዩ። ምኽንያቱ ረስኒ ኣለዎ እዩ እቲ ብረት። ሕጂ ወዲ ዛይድ እንታይ ትገብር ኣለኻ? ጎሪሱ ይብሎ። ሕጂ ንእሽተይ ረድዮ ኣላ ሓሚያ። ንዑ ኸዓ ንእሽተይ ረድዮ ኣላ፣ እንታይ ካባና በሪኹ ኣሎ። ንዑ ኸዓ ዘርኣ ብሩኽ እዩ ዝነግሮ። ዘርኣ ብሩኽ። ዘርኣ ብሩኽ ደያን ኣብ ትራንስፎርም ኣሎ ሕጂ። ዘርኣ ብሩኽ ገብረስላሴ። ገብረስላሴ ደያን ኢና ንብሎ ነርና። እሱ ኸዓ ኣብ ርእሲ ዓዲ ኮይኑ እዩ ዝሕብር። ካብ ኤርፖርት ናብ ዘርኣ ብሩኽ፣ ካብ ዘርኣ ብሩኽ ናብ መራሕ መስርዕ፣ ካብ መራሕ መስርዕ ናብ መድፋዕጂ እያ ትመጽእ። ንስኹም ማይ ሽሮ ኣለኹም፣ ዘርኣ ብሩኽ ከኣ ላዕሊ ርእሲ ዓዲ። ርእሲ ዓዲ ኮይኑ ኣስተኳሽ ዓይነት። እወ፣ ኣስተኳሽ። ኣብኣ እዩ ነይሩ ኸኣ እሱ። ሕጂ ኣቋርጽ ኢልኒ ማለት እዩ። ኣነ የቋርጽ፣ ከመይ ገይረ ከቋርጾ ወዲ ዛይድ? ምኽንያቱ እቲ ሰታር ሃላልታ ክትኮስ እዩ። ሓዊ መሲሉ። ስለዚ ከመይ ክገብሮ ኢለ እየ። ሚል ወስኺ ኢልኒ ሽዑ። ሚል ወሲኽኪ ደርብዮ፣ ንዓዲ ኳዕዳ ገጹ ኸይድ መቸም። ምናልባት ሕጂ ተስፋ ንገብር ኣብቲ ሕሩስ ክኸውን፣ ሚል ወስኽሉ ኢልኒ። ሚል ሃበኒ ኢለ፣ ባዕሉ ክወስኸሉ ነበረ፣ ሃበኒ ኢለ፣ ሂብኒ ሚል፣ 5 ሚል ሂብኒ ማለት እዩ። ተተኲሳ ናብ ዓዲ ኳዕዳ ናብቲ ሕርሻ ወዲቓ። ተኸታተልቲ ኤሜን፣ ክሓታ ዝሓሰብኩ ብመልክዕ ሕቶ ቀዲማትኒ ኣላ፣ ግን ኣርጥብ ኢለ ክሓታ እየ። እቲ ትኩስዎ ነበርኩም ካብ ማሽሮ ናብ ኣስመራ ኤርፖርት ብቐንዱ ግብረ መልሲ ቅልጡፍ ዶ በጽሓኩም ነይሩ? ኣብ ከምዚ ወዲቓ፣ ኣብ ከምዚ በጺሓ፣ ኣብ ከምዚ ሃሪማ ዝብል ድሕሪ ክንደይ ግብረ መልሲ በጽሓኩም ነይሩ ምስ ተኮስኩም? ሽዑ። ሽዑ ንሽዑ። ወዲእና ማለት ሕጂ ንኣብነት፣ ሕጂ ሎማዓንቲ 40 ክትኩሱ ኢኹም እንድሕር ተባሂልና፣ እቲ 40 ተዳልዩ እዩ ድሓድር። እቲ ምትኳስ ምስ ወዳእካዮ ኮፍ ትብል ማለት ኣይኮነን። ተመሊስካ ነቲ ሰታር ሃላልታኻ ትውልውል መጀመርያ፣ ነቲ ቦኽራ ተጽሪ፣ ደሓር ነቲ ሓሸዋ ትመልእ፣ ነቲ ሙሉእ ባሩድ ነቲ ዘይጎደሎ ባሩድን ትፈላሊ። ብምሉኡ ሬዲ ኢኻ ትገብሮ ማለት እዩ። ምኽንያቱ ኣበየናይ ሰዓት ተኩስ ትበሃል ስለ ዘይትፈልጥ። ሕጂ ኣብታ ሰዓት እቲኣ ማለት እዩ፣ ከምዚ ከመይ እሞ ክብለካ እየ፣ ዋላ ሓንቲ ክትገልጾ እኳ እዩ ዘሸግረካ ብሓቂ። ክትሰርሖ እዩ ጥዑም እምበር ክትዛረበሉስ ኣዝዩ እዩ ዝኸብደካ። ክትሰርሖ ግን ጥዑም እዩ። ዝገርም እዩ። እወ። እስኪ ካብቲ ፍሉይ ነገራት ሎሚ እናኽዝክርዮ ነዊሕ ዓመታት ንድሕሪት ተመሊስኪ ካብ ዓይኒ ሕልናኺ ዘይሃስሱ ፍጻሜታት ናይ ታሪኽ ኣብ ማይ ሽሮ ካብ ዝነበሩ ዝኽርታት እንታይ ትብልዮም ተኸታተልትና? እዋእ። ኣነ እንታይ ክስታይ ገብር መስለካ? ኣሻግረ እዩ ዝበሃል ብረት ኣዝዩ፣ ኣዝዩ እንተ ሽም ጌርና ነይሩ። ናይ ጸላኢ ብረት? ናይ ጸላኢ ብረት። እተን ነፈርቲ ክመጻ ከለዋ እውን ትከታተል እንዲኻ፣ መጽየን እውን ትብል ኢኻ። ኣንደርግራውንድ ኣለካ እውን ኣብቲ ኣንደርግራውንድ ትኣቱ ኢኻ። እዚ ኣሻግረ እዩ ዝበሃል ብረት ብክልተ ጽምዲ ብኸምዚ ሒዙና ነይሩ። ሓደ ብናይ ጊንዳዕ ዝመጽእ ብናይ ታሽሙ፣ ሓደ ኸዓ ብላዕሊ ዝመጽእ ማለት እዩ። ሕጂ ክመጸካ ከሎ ከምዚ ኣይስማዓካን እዩ፣ ኣይስማዕን እዩ። 130 እንተኾይኑ፣ ከምዚ ዋላ እቲ እዚአን እንታይ ኢኻ ትብሎ ናይ ፎኩስ ኣጋር ከበይት ብረት እውን ይመጸካ እንድዩ፣ ምምጻእ ከም በዓል ሞርታር ገለ መለ። ናይዚኦም ግን እታ መጀመርያ መዓልቲ ዝገጠመኒ ንዓይ ግን እቲ ኣሻግረይ ዝበሃል ክትኮስ ከሎ ከምዚኣ ትኸውን እያ ትፈሓር። መሬት እዩ ዝፍሕር። ብምልእታ። እቲ መሬት ብመሬቱ ከማሲ ሰብ ዝቐብር ብምሉእ ጠጠው ኢሉ ሰብ ሰብ ዘይትርእዮ ኢኻ ትኸውን። ረዲኻና? ሕጂ መጀመርያ መዓልቲ ወለቀ። ኣንታ እዚኦም ንስኻ ይተሰዋእና ኣብዚ ክቐብሩና እዮም ኢለ። እታ ዘግረመትኒ መዓልቲ ማለት እዩ። ቢኤም 21 ኖርማል እዩ። ብረትና እዩ፣ ንፈልጦ ኢና። እንታይ ምዃኑ ንፈልጥ ጸኒሕና ኢና። እቲ ግን ፈሓሒሩ ታሽሙ ምስ ገበረና፣ ወይለ፣ ኣንታ ኣብዚ ከለና ክቐብሩና እዮም እዚኦም ሲ። ገለ መለ ኢልና፣ እታ መጀመርያ መዓልቲ ተደኒቓ ማለት እዩ። ካብኡ ንኔው ግን ከም ዓለሙ፣ ከም ሰቡ፣ በቃ፣ ይፈሓር፣ ይረመካ ሰብካ፣ ይመጽእ፣ ሓኪም ይመጸካ፣ እቲ ሓደ ይመጸካ፣ በቃ፣ ከምኡ እዩ እቲ ህይወት ነይሩ ማለት እዩ። እዚ ከም ሲምፕል ነገር ጌርና። እቲ ኩሉ ዝስራሕ ዝነበረ ታሪክ ከኣ ምስ ምረቱን ምስ ጽንኩርነቱን እናተሓጎስካ ዝስራሕ ዝነበረ ታሪክ እዩ። እንዳስሓካ፣ ብዘይ ቀልዓለም እንዳስሓካ። ምትኳሰይ ኣኺላ ኣላ እንዳበልካ እንዳስሓካ ኢኻ ትኸይድ። ካብታ ዘይርስዓ ሓንቲ ነገር ግን እዚ ተኽሊት ጎይትኦም ዝበልኩኻ፣ ኣብታ ናይ መወዳእታ ሰዓትስ ናጽነት መጺኡ እዩ ኢሉኒ ወዲ ተኽለ ንዓይ። እዚ ኣታ ተኽሊት ጎይትኦም ናጽነት መጺኡ ይብሉ እዚኦም ሲ 78 ከማን ካብ ርእሲ ዓዲ ተመሊስና፣ ካብ ዓዲ ኣቤት ኣከባቢ ተመሊሶም ሲ ናጽነት ዝብሉ ሕጂ ኢለ ኣነ። ማሲ ከምዚ ሓቂ ኮይኑስ ኣይተሰማዓን። ክመጽእ ምዃኑ ሓደ መዓልቲ እፈልጥ ነይረ እየ። ናጽነት ኤርትራ ክትርከብ ምዃና እፈልጣ እየ። ኣብታ ሰዓት እቲኣ ሕጽር ኢላ ግን ክትመጽእ እያ ዝብል ኣብ ርእሰይ ኣይነበረን፣ ሓቂ ንምዝራብ። ደሓር ኢለዮስ ከምዚ ገይርዎ ነይሩ እቲ ኢዱ ኣብ ቦኽራ። እታ ንኢድካ ክትኩሳ እያ እዛ ቡምባ ኣትያ ዘላ ኢለ። ግደፍዮ እንዶ፣ እንድሕር ናጽነት ኢሎም ግደፍዮ ኢልኒ። ኣንታ ወዲ ተኣለ ይብሎስ። ንሕና ግደፍዮ እንዶ፣ ገለ ኢልኒ። ትኩሳ እያ ኢለዮ። ተኣለ ኣብኒ። ወይ ኢኻ ናጽነት ኮይና ኣላ። እወ፣ ግን ሚሉ ወሲኸ ኣነ። ተኸታተልትና፣ ተጋዳሊት ዘውዲ ዑቕባዝጊ ናብ ናጽነት ገጻ ተጓየና ኣላ። ማይሽሮ ግን ገና ከነዕምቖ ኢና። ኣብ ማይሽሮ ሓደ እቲ ጽንኩርነት ናይ መድፍዕ ንክኣትወኩም እውን ጸገም ነይሩ። ካብ ክቱር ደብዳባት ማካይን ኣይመጻኹምን ነይረን። ክሳብ መግቢ እውን ጾምኩም ትሓድርሉ እዋናት ነይሩ። ኣብቲ ጽንኩርነት ናይ ታሪኽ ከተዕልልኒ እየ ዝደሊ ሕጂ። እወ፣ ካብ ዓዲ ዕለ ክትብገስ ከላ እታ መኪና ኩሉ ግዜ ብርሃን እንድዩ ክትገብር ዘለካ መኪና ክትኣቱ ኮይና ኣብ ሓደ ቦታ። ብርሃን ግን ክንገብር ኣይንኽእልን ኢና። በርከ ንሕና ኣብ ታሕቲ ኢና ዘለና፣ እሶም ኣብ ላዕሊ እዮም ዘለዉ። ንሕና ዋላ እዛ ዘይትጠቅም ላምፓዲና እዮም ዝርእዩና እሶም ንዓና። መኪና ግን ክራዝ እያ ትበሃል፣ እታ ክራዝ ክትኣቱ ኣለዋ። ክራዝ ጥራይ ኢኻ ትሰግሮ ነቲ እንታይ ሽሙ፣ ነቲ እማን። ምኽንያቱ እቲ እማን ኣዝዩ ዓበይቲ እዩ። ውሕጅ ጥራሕ እዩ ዝሓልፎ፣ መኪና እውን ብኡ ሓሊፋ ኣይትፈልጥን እያ። ገመልን ውሕጅን ጥራሕ እየን ዝሓልፋ ኣብኣ። ስለዚ ነዚ ክትሓልፍ ኣለዋ። እንታይ ኢኻ ትገብር ዘለካ? ጻዕዳ ትገብር፣ ጻዕዳ ክዳን። ከምዛ ተኸዲንካ ኣለኻስ፣ ጻዕዳ ክዳን ጌርካ ከም ዝገብረሉ ነቲ ኣውቲስታ። ብጸልማት። ብጸልማት ግብ ዝበለ። ሕጂ ካብኡ ናብኡ ካብቲ ጸልማት እታ ጻዕዳ ንእሽተይ ተንጸባርቖ እንድያ፣ እንታይ ይረግጽ ኣሎ ግን ኣይርእዮን እዩ። ብኣዝዮም፣ ኣዝዮም እዮም ንፉዓት ነይሮም፣ ሓቂ ዘረባ፣ እዞም ኣውቲስታታትና። ከምኣ እንዳገበሩ ኸኣ ይኣትዉ። ሕጂ እቲ መጀመርያ ግዜ ግን ክንኣቱ እውን ኣይከኣልናን። ነታ እንታይ ሽሙ ሒዞማ እዮም፣ ነታ ንኣትወላ ዝጸናሕና ማለት እዩ። ብደብዳበን ገለን ልባ ኣጥፊኦምላ። ስለዚ ኣብዚ ሰዓት እዚ ንሕና መሻርፍና እውን ክኣቱ ኣይከኣለን። እዲኻ ኣለኻ? ናይ መዓልታት መቸም፣ ጾምና ጸኒሕና፣ ኮሚደረ እውን ጸኒሕና ኣብኡ። ኮሚደረ ኣብኡ ዓበይቲ እዩ። ናይ ባሕሪ ክራማት እዩ ናይ ነይሩ። ባሕሪ ክራማት እዩ ነይሩ። ካብቲ ኮሚደረ በሊዕና፣ በሊዕና፣ ኣብዚ ኮኺና እዚ ምሕያኽ ስኢንና። ኮሚደረ ሓበሻ። ኮሚደረ ሓበሻ። ባዕሉ ዝበኩል እዚ። ዝበኩል። ተኸታተልትና። በሊዕና፣ ውዒልና፣ ሓዲርና ማለት እዩ። መወዳእትኡ ሽዑ ወዲ ዛይታ ይብለና፣ ጨው ኣብዝሕሉ፣ ጨው እንድሕር ረኺብኩምሲ ጨው ጌርኩም ብልዕዎ፣ ገለ ኢልና። ጨው ጌርናሉ ኣይገደፈናን፣ ጨው ከይገበርናሉ ኣይገደፈናን፣ ኣፍና ኮኪና፣ ብድሓሪ ንምሸቱ ግን፣ መኪናና መጺኣ፣ መሻርፍና መጺእና። ዝገርም እዩ፣ ተኸታተልትና። ኣብ 1991 ኣብቲ ኣጋ ዛዛሚ ሓርነታዊ ቃልሲ ኲናት ማለት እዩ፣ ኣብ ኣስመራ ዝነበሩ ወተሃደራት ደርግ ንህዝቢ ኤርትራ፣ ብፍላይ ተቐማጦ ኣስመራ ሸቆጥቆጥ ዘብሉ ነበሩ። ካብ ማሽሮን ከባቢኣን ዝትኮስ ነበረ ከቢድ ብረት ምስ ተወንጨፈ፣ ኣብ ዝኣትውዎ ጎዳጉዲ ጠፊእዎም። ታሪክ ክስራሕ ከሎ መቸም ዘስደምም እዩ ክቡራትና። ብዝኾነ ንሎሚ ናብ መዛዘሚ ክንከይድና እዚ ታሪክ እዚ ከነንጠልጥሎ ኢና። ኣብ ቀጻሊ ድማ ብሕፍስ ዝበለ ታሪክ ኢና ክንመጸኩም። ሕጂ ግን ንሕጂ ናይ ሎሚ ቃለ መጠይቕና ናብ መዛዘሚ ክንከይድ፣ ሕጽር ኣቢላ ብእትምልሰን ቃላት ኢና ክንፍለየኩም ክቡራትና። ተጋዳሊ ዘውዲ፣ ምስቲ ናይ ሽዑ ዝነበረ መስተንክራዊ ታሪኽ ናይ ማይ ሽሮ ኣብኣ ስለ ነተኩር ዘለና፣ ካብኡ እንታይ ታሪኽ ኣልዒልኪ ንሎሚ ተኸታተልትና ትፍልይዮም? ኣብ ካልኣይ ክፋል ብዝሰፍሐ ክንምለሶ ኢና። ከመይ ኢኻ እሞ ክትብሎ እዚኣሲ፣ ማለትሲ፣ ኣነ እኳ ሽዑ ዝነበረ፣ እንታይ ኢና ንብሎ፣ ሓጺን ዘምክኽ ሃገራዊ ወኒ ክትገብርን ከተድምዕን ናይ ምኽኣል ሓያል ስራሕ ናይ ተጋደልትና ኣብኡ እናኣተኺ፣ እቲ ሕድሕዳዊ ብጻይነት እውን እናሓዋወስኪ፣ እናዳወስኪ ድዩ ዝበሃል? ኩሉ ሓደ እዩ። ማለትሲ፣ ኩሉ ነገር እቲ ወኒ እንድዩ፣ ኩሉ ግዜ ንሰብ ዘንቀሳቕሶ ወኒ እንድዩ። ወንን ሃገራውነትን እንተልይዎ ሰብ ዓጋት የብሉን። ስለዚ ሕጻ ይኹን ከይተመስሐ ውዓል ተጋዳላይ፣ ኮሚደረ ብላዕ፣ ዋላ ሓንቲ። ሓደ ሓደ ግዜ ሲ፣ ብትኽስ፣ እዚ ሸበርና ዝበልኩኻ ረሲዐያ ጸኒሐ እምበሪ፣ ስኢናዮ። እታ መጉረሲ ሒዝዋ ሲ ጠፊኡና። ኣታ ሸበርና እዚ ኣበይ ኬድካ እታ? ተኩስና ተበለ ኣበይ ኬድካ? ኢልዎ ወዲ ማቴላ። ኣታ ካብ ኮፍ ንእሽተይ ከም ኢልዎ፣ ናራ እዩ። ካብ ኮፍ ንእሽተይ ከም ኢልዎ። ድሓር ንዓ ሓሪጋ ክንገብር ኢና ኢልና፣ ለይቲ ሓዊ ወሊዕና፣ ነቲ ሽኮር ኣሕሪርና፣ ሽኮር ኣሕሪርና ቀጠፍ ጌርናዮ። ድሓር ኣብቲ ማይ ሽኮር ሓዊስናዮ። መቸም ነቲ ሓንጎልና ግን እንታይ ጌርናዮ ማለት እዩ? ሻሂ እዩ ኢልና የእሚንናዮ ኣለና። ተረዲእካ ኣለኻ? እቲ ክንትኩሰሉ ዝሓደርናዮ እዚ። ነቲ ሻሂ ከምኡ ጌርና ሰቲናዮ። ብሕውነት ከኣ ተወዲኡ፣ ብጽቡቕ ተዛዚሙ፣ ወንን ሃገራውነትን ዘለዎ ድማ ከይተዓወተ ስለ ዘይተርፍ፣ ብሓጎስ ክሳብ እቲ ዓመታት እቲ ኣብኡ ጸኒሕና፣ ኣብቲ ደሊኻ በጺሕና እብል ኣነ። ሸበርድናዘ ሕጂ ብህይወት ኣሎ ዶ? የለን። ናጽነት ከ ርእዩ ዶ? ናጽነት ርእዩ። ርእዩ። ጎይቶ ወዲ ማቴላ የለን፣ ሸበርናዘ የለን። ተሰዊኡ። ተሰዊኡ። ናጽነት ኣስተማቒሩ ተሰዊኡ። ክቡራትና ተጋደልቲ ህዝባዊ ግንባር መቸም ኣዝዮም መስተውዓልቲ እንድዮም ኣብ ሳጓ እውን። ሸበርድናዘ ኣነ ከም ግምተይ ማለት እዩ። ኣብቲ 1990፣ 91 ናይ ሶቭየት ሕብረት ከይፈረሰት እንከላ ናይ ወጻኢ ጉዳይ ሚኒስትር ናይ ዓባይ ሶቭየት ሕብረት ዝነበረ ኤድዋርድ ሸበርድናዘ እዩ ዝበሃል ነይሩ። ካብኡ ተበጊሶም ዘውጽእሉ ሳጓ ኮይኑ ይስምዓኒ። ኤድዋርድ ሸበርድናዘ ድማ ከም ታሪኽ እዛ ሕጂ ብኲናትን ወረ ኲናትን ትሕመስ ዘላ ዩክሬን፣ ወዲ ዩክሬን እዩ ኤድዋርድ ሸበርድናዘ። ኣብ መንጎ ዕላላትና ስለ ዘዘከረትኒ ተወሳኺ መሊኤ ዘለኹ። ብዝኾነ ተጋዳሊት ዘውዲ ዕቑባዝጊ ኣብ 1990፣ 91 ካብቲ ካብ ማይ ሽሮ ናብ ኣስመራ ዝውርወር ዝነበረ ከቢድ ብረት ተኳሲት መድፍዕ ዝነበርኪ ንሕጂ ዝጸንሐ ዕላልና ኣብ እቲ ታሪኽ እቲ ዝኣተወ ብላህሞት እንከሎ በዚ ክንዛዝሞ ኢና። መቐጸልታ ክፋሉ ግን ብዕሙቕ ዝበለ ሽዑ እውን ኣብ ካልኣይ ክፋል ክንረኽበኪ ኢና። ከመይ ኢኺ? እሺ፣ ኣለኒ። ሬዲ ዶ? ጸገም የለን። ክቡራትና፣ እሞ፣ ጥዑም ስለ ዘይጸገብቲ ዕላል በዚ እናሃለወ ብላህሞቱ ኣብዚ ንዛዝሞ ኣለና ሎሚ። ኣብ ዝመጽእ፣ ኣብ ቀረባ መጻኢ ብኻልኣይ ክፋል ምስ ተጋዳሊት ዘውዲ ዕቑባዝጊ ክንምለሰኩም ኢና። ክሳብ ሽዑ ኣብ ዘዘለናዮ ሰላም ሰፎነ ቅነ ንኹልና ብምባል ንሰናበተኩም ኣለና። ተኸታተልቲ ኤሪትሪያን ሜድያ ኔትወርክ ኣዚና ኢና ነፍቅረኩም። ኣዝዩ ፍልይ ፍልይ ዝበለ ታሪኻት ኢና ከነምጻልኩም ተዋዲድና ዘለና። ኣብዛ ሜድያ እዚኣ ከም መቐጸልታ ናይቲ ኣብ ዝሓለፈ እዋን ነምጻልኩም ዝነበረ፣ ሕጂ እውን ብሓድሽ ወኒ እያ ተበጊሳ ዘላ EMN። ሰዓቡና። ምሳኻትኩም ብምድላውን ብምቕራብን ዝመዘብ ዝጸናሕኩ ዮናስ ኣብርሃም እየ። ምስ ሰኣልተይ ሳሙኤል ግርማይን ሚካኤል ኪዳነን ኢና። ክሳብ ዝመጽእ ብኻልኣይ ክፋል ትሕዝቶ ናይቲ መደብ እንራኸብ። ኣብዚ ዘለናዮ ሰላም ሰፎነ ቅነ። ተኸታተልቲ EMN ኣዚና ነፍቅረኩም። ቻው።